እግዚአብሔር ይባረክ። አምላኽ እሙን እዩ። አምላኽ ጻድቕ እዩ። አምላኽ ሓያል እዩ። ብርቱዕ እዩ። ኣብቲ ጆሲ ዝተዛረቦሲ ናይ ሓንቲ ለንቅነ ገለ ኢንተርቪው ይሰምዕ ነይረሲ ሓደ ካብ ምድርና ሃብታም ዝኾነ ሰብኣይሲ ሓንቲ ጋዜጠኛሲ ኢንተርቪው ጌራቶስ ምንጭ ሃብትኻሲ እንታይ እዩ ኢላ ኢንተርቪው ክትገብሮ መፅያ እሞ እዚ ኩሉ ሃብትስ ካበይ ትምንጭሲ እንታይ እዩ ኢላ ሓይታቶ እታ ጋዜጠኛ ንሱ ካብ ጅቡ ቼክ ኣውፂኡስ ሂዋ እታ ቼክ ጥራሕ ቼክ ኣብዚ ቼክ ዝኾነ ገንዘብ ዝደለኽዮ ገንዘብ ፀሓፊ ኢልዋ ንሳ ከዓ ንምንታይ ኢላቶ ኣግድፋ ኣቢልዋ ወሲድዎ እቲኣ ቼክ ወሲድዋ ኣነ ኢልዋ ምንጭ ሃብተይሲ ነቲ ዝገጠመኒ ዕድላትሲ ስለ ዝጥቀመሉ እዩ ሃብቲ ናተይ ምንጨ ኢልዋ ይበሃል ሓቂኻ እዩ ሕጂ ዝደለይቶ ተትፅሕፍ ዝደለይቶ እዩ ክፅሕፋ ከባድ ሓሰበ ድኽነታ መበለላ ነይሩ ማለት እዩ ክንደይ ሚልዮን እያ ክትፅሕፍ ንሱ ሕጂ ነታ ዝፀሓፈቶ ገንዘብ ንክህባ እዩ ኣብ ልቡ ዝነበረ ማለት እዩ እታ ግን ንምንታይ ዝብል ቃል ምስ ኣምፀት ውሰድ ኣቢልዋ እንታይ ማለት እየ ሕጂ እሱ እንት ዝበላታ ቃል ኣነ ልበይ ሾክ ናትን ማለት ዕድላት ኩሉ ስለ ዝጥቀሞ እዩ ሓብቲ መፅ ኣምላኽ ዝሃበና ዕድላት ኣሎ ድሓር ካልኩሌሽን ይገብር ነይረ ዕድመ ናይ ወዲ ሰብ ስስ ክንደይ እዩ ገለገለ ኢለስ ዕድመ ወዲ ሰብ ኦኬ በቲ ቃል ኣምላኽ ዝብሎ 60 ድሕሪኡ ድኻሚ ገለ ይብሎ ድኻሚ 80 ዓመት ተዳ ኮይኑሲ ካልኩሌሽን ምስ ገበርኳስ ክንደይ መዓልቲ ኢለስ ክንደይ መፂለይ 29200 መዓልቲ እተው ኢለ 29000 ኮ የብላን ማለት እዩ በቲ ታሽሙ ኦኬ ድሓር ኣብ ናተይ ሂወተይ ስለ ዝረኣኽዋ እዩ ኣምላ $1 ሲ ንሓንቲ መዓልቲ ተጠቀመሉ እንተዳ ኢሉ ሂቡንሲ እቲ $1 ሲ ቀቀዲደ ክድርቢ ሕጂ ሳምታይምስ ግዜኻ ምሽ ሲልካ ሕልፍ ተብሎ ተውፅኦ ኣብ ዘይ ቦታኻ ትኸይድ ተመዓልቲ ሲ ኸይድ ንመዓልቲ ሲ $1 ተዋሂቡካስ ንመዓልቲ ዝኸውን ናብራኻ ክትነብር ዘኽእለካ $1 ተጠቀመሉ ኢሉ ዝሓበናስ እንታይ ምገበርናዮ ቁርስና ንምስሓና ድኸውን ንሰትዮ ኩሉ እንታይ ምገበርናዮ ኣሽሪፍና እቲ ሓንቲ $1 ንሓንቲ መዓልቲ ስለ ዝተዋሃበና እኩልካ ስለ ዝኾነ ብዝግባእ እንታይ ምገበርናዮ መሽረፍናዮ ምተጠቀምናሉ ናብራና ስለ ዝኾነ በር እንታይ ምገበርናዮ ቀቀዲና ኣይንድርብዮን ኢና ክሪኦ ከለኹ መዓልትናን ከይተረዳእና ንቐዶ ይበዝሓሎ ማለት እዩ ካብ ገዛ ርእሰይ ጀሚሩ ማለት እዩ ስለዚ ነቲ ዝተዋሃበና ዕድል ክንጥቀመሉ ምንታን ክንክእል ናብ ንኣምላክ ክንደሊ ግዜስ ክንደይ ኢለኩም 29200 ዲቫይድ ክልተ ተናመቒልኩሞስ 14000 ገለን ትሕርሰላ ኢኻ ትድቅሰላኻ ማለት እዩ 14000 ኢኻ እንታይ ትገብረላ ብጣዕሚ ኢኻ ትስንብድ ስለዚ ኣዝዩ ደሰንብደና ምንታን ሂወትና ብመንፅሩ ክንጥንቀቐላ ምንታን ነቲ ሓሳብ ኣምፅአ እግዚኣብሔር ይባረኽ ኣምላኽ እሙን እዩ እግዚኣብሔር ጻድቕ እዩ እግዚኣብሔር ሓያል እዩ ንእሽተይ ክንጸልይና ናብቲ ቃል ኣምላኽ ኣቱና እግዚኣብሔር ሆይ ንጽልይ ኣለና ንስኻብ ልዕል ኩሉ ጻድቕ ስለ ዝኾንካ ተባረኽ እጁን ብቃልካ ጌርካ ክትዛረበና ንጽልይ ኣለና ኣብ ቃልካ ብርሃን ኣሎ ኣብ ቃልካ ሓይሊ ኣሎ ኣብ ቃልካ ኩሉ ፈውስ ኣሎ እሞ እግዚኣብሔር ሆይ ብቃልካ ጌርካ ክትፍውሰና ነቲ ዘለናዮ ድማ እግዚኣብሔር ሆይ ክንትስኣሉ ናብቲ ንስኻ ዝጠመጥካዮ ቦታ ክንጥምት ኣብቲ ንስኻ ዘቐመጥካና ቦታ ክንቅመጥ ንስኻ ክትረዳእና ይጽልይ ኣለኹ ብነገር ኩሉ ስምካ ይኽበር ብስም የሱስ ኣሜን ኦኬ ናይ ሎም መዓልቲ ሓሳባተይ ትምህርተይ ኣብ ማቴዎስ 5 ክንሪኣ ኢና ማቴዎስ 5 ቅድመ 5 ዘሎ 4:23 ከንብባ ግን እቲ ሓሳበይ ኣብታ
ሓሙሽተ ተኸይድ ኩላትና ዘለና ኣብ መጽሓፍ ቅዱስ ንርኢና ኣብ ማቴዎስ 4 እንታይ ይብል ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎትን እናመሃረን ወንጌል እንዳሰበኸን ኣብ ቤት ጸሎት እናመሃረን ወንጌል መንግስት እናሰበኸን ኩላ ሕማምን ኣብ ዘሎ ህዝቢ ዘሎ ኩሉ ድናሰል እናሐወየን ይዘውር ነበረ። ወሪኡ እውን ኣብ ኩላ ሶርያ ወፀ። ንኩላቶም ሕሙማትን ከዓ በቢ ዓይነቱ ሕማም ዘለዎም ቃንዛን ኣጋንንቲ ዘለዎም ሕማም ባርያ በቢ ወርሒ ዝለዓሎም መጻጉዕታት ናብ ኣምጽሉ ንሱ ድማ ሓወዮም። ካብ ገሊላ ካብ 10 ዓድን ካብ ኢየሩሳሌም ካብ ይሁዳን ካብ ስምዓዶ ዮርዳኖስ ከዓ ብዙሕ ሰብ ተዓብዎ ይብል። ኣብቲ 4 ብድሕሪኡ ኣብቲ 5 ዘላ ሓሳባተይ ክርየ ታያታ ናተይ ኣርእስቲ ዝሓብክዋ ናይ ከረን ስብከት ኢለያ ናይ ከረን ስብከት ናይ ኢየሱስ ክንርአና ማለት እዩ። ኣብቲ ከረን ድሓር ኣብቲ ቁጥሪ 5 እንታይ ኢሉ ብዙሕ ህዝቢ ምስ ረኣየ ናብ ከረን ደየበ ምስኡ ተቐመጠ። ምስ ተቐመጠ ከዓ ደቂ መዛሙርቱ ናብኡ ቀረቡ። ኣፉ ከፊቱ ከዓ ከምዚ እናበለ ድማ መሓሮም ይብለና። ሕጂ ኣብቲ ቁጥሪ 5 ኢየሱስ ክርስቶስ ኣብ ከረን ደይቡ ነቲ ብዙሕ ህዝቢ ምስ ተዓከበ ወይ ድማ ብዙሕ ህዝቢ ምስ ሰዓቦ ኣዝዩ ብዙሓት ምስ ረኣዮምሲ ምሕሮም ደልዩ ኣብ በሪኽ ኣብ ከረን ደይቡ ድማ ትምህርቲ ሂብዎም። ካብቴን ኢየሱስ ክርስቶስ ዝምሃሮም ትምህርትታት እንተዳሪእናዮም እንታይ ምሂርዎም ኣሎ? 9 ነጥብታት ምሂርዎም ኣሎ። ካብቲ ሓደ እንታይ ኢልዎም ኣፉ ከፊቱ ከዓ ከምዚ እናበለ ሰዓ ሕጂ ንክርስቶስ ንክንስዕብ እንተዳ ኮይና ክርስቶስ ክስዕብዎ እንተዳ ኮይኖም ብዙሓት ሰባት ከዓ ተዓከቡ። ብዙሓት ምስ ረኣየ ኣዝዮም ብዙሓት እዮም። ካብ ኩሉ ዓድታት መፅኦም ካብ ስግር ዮርዳኖስ ከማንሲ ወሪኡ ክርስቶስ ሰሚዖምሲ እንታይ ገበሩ መፁ ይብለና። ኢየሱስ ምስ ረኣዮምሲ በሉ እቲ ክኸድዎ ወይ ከዓ ንክርስቶስ ንክስዕብዎ ዝኽእሉ መገድታት ክነግሮም ክኽእል ኣለዎም። ስለዚ 9 ነጥብታት ከዓ እንታይ ገይሩሎም ነጊርዎም። ካብቶም 9 ነጥብታት እንታይ ኢሎም ኣፉ ከፊቱ ከዓ ከምዚ እናበለ ድማ መሃሮም ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ይብለና። ሕጂ ብፁዓን እዮም ዝብል በቲ ሓደ በኩል እንታይ ማለት እዩ? ቃል በቃሉ ብዙ ክፍትሻት ፀኔስ ኣብያትኒ ማለት ብፁዕ ማለት ብናይ እንግሊሽ ብሩኽ ይብሎ ብለስድ ብሎ ፍጹም ከዓ ሙሉእ ወይ ከዓ ሙሉእ ምሽ ፍጹም ሰብ ትብሎ ከምዚ ሽመት ዝውሃቦ ብፍላይ ኣብ ሃይማኖታት እንታይ ብፁዕ ተባሂሉ ሽመት ዝውሃብ እዩ ማለት እዩ። ንፍሉይ ሰብ እዩ ኣብቲ ሃይማኖት እንተዳሪናየስ ንኩሉ ሰብ ኣይወሃብን እዩ ምሽ ኣብቲ ባይታ ንሪኦ ዘለና ማለት እዩ። ቃል ኣምላክ ገና ንኩሉ ነቲ ሰዓብቲ ክርስቶስ ዘበሉ ኩሉ እንታይ ዝወሃብ እዩ? ብፅዕነት ዝወሃብ እዩ ሽመት እዩ ማለት ሽመት ዳይኮነስ ብለስድ እዩ። በቃ ብሩኻት ኢኹም ይብለና። በታ ቋንቋ ናይ እንግሊሽ ብሩኻት እዮም ይብለና። በዚ ትግርኛ ከዓ ብፁዕ ይብለና። ሙሉ በቃ ፅቡቅ እዩ በቃ ዓበር ደይብሉ ዓይነት የስምዕ ማለት እዩ። ድሓር እንታይ ኢሎም ብመንፈስ ድኻታት መንግስቲ ሰማያት እንታይ እያ ናቶም እያ እሞ እንታይ ገብረ ብሩኻት ኢኹም እቶም ሰባት ብሩኻት ኢኹም ነይኖት ኢልዎም ብመንፈስ ድኻታት ዝኾኑ ሰባት ንሳቶም እንታይ እዮም ብፁዓን ኢኹም ብሩኻት ኢኹም። ስለዚ እዚ ብፅዕና ወይ ድማ እቲ ብሩኽ ዘብሎ ነገራት ንመኒ ነቲዮም ብመንፈስ ድኻታት ዝኾኑ ሰባት ዝተዋሃበ ስም ማዕረግ እዩ። በቃ ኣምላኽሲ በቃ ክስልመና ከለው ብሩኽ ይብለና ማለት። ስለዚ እንታይ ኢሎም ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ኢሎም። ብዛዕባ ድኻታት ገለ ክሪኦ ፀኒሐሲ ድኻ ሰብሲ ኩሉ ግዜ እንታይ እዩ መቸስ ድኻ ሰብ ኩሉ ግዜ ሓሳቡን ቀልቡን ልቡን እንታይ እዩ ዝብላ እዩ ማለት ምናልባት ፍሪሽኩም ስለ ዝመለ ድኻ ይኮና ትብሉ ዋላ ንስኻትኩም ዋላ ኣነ ንስኻትኩም ነታ ዘለና ገዛስ ካልእ ገዛ ካ ትደሊ ክጅብ ገዛ ነታ ዝትዝውራ መኪና ትናይ ኣቃሞ እንታይ ካ ትኸይድ ካል ዓባይ መኪና ካ ትደሊ። ሕጂ እቲ ዘለዎ ሓብታም ግን ስለ ዝብላን ስለ ዝስተይን ስለ ዝክደን እንታይ ይገብረሉን እዩ ሙሉ እሱ። ሕጂ ድኻ ሰብ ኩሉ ግዜ ዋይ
تزبلعون تدساتيون انتاي زقبر حسابو زلو مالتي أبت حسابو زلو يركبو جن كل جزء انتاي زقبر أنا كوي بقى تبلا سينا ستة سينا يزبل زخدن سينا هجي أبت وش حسابو مال هجي أبزو انتاي ولا لخا فأنت صاروا دما منفس دخاتات زخون سبات هجي ناي منفس دخاتات كن كلالنا مالت زنتاي كمتي زبلكم تدخا نسجانا نمنيو حساب ناس كل جيس نحسب ينامش جانس ثلاث النجازات كيف قال يبلي ما نياتوسي بكا سلازي دليل هجي قال عمله انتايلو تم بمنفس دخاتات زخون سباسي انتايلو بصعنيهم تصقبيهم كايلهم دحر منفس دخاتات منقست سمايات ناتهم يامو بصعنيهم هجي اوشنا زلو حقنا دليتات ناسي تايخون الله صنق هلونا الله نعملك زدلي لبي نعملك كم تين سجى ندليو حساباتنا مشيت حساب سبيسي كم تعزب لكم سنة تمتيس بوزي خات التحز دق كان تكتب يوم على كان تكتب عبيد بيت مرتي بق كل جزيس هترس لزلكاس حساب بحساب تخيدها تجي السؤال تابلو ماله بمنفس دخاتات زخون السبات ساعته من تايم له تجي دخنت كهلونا خلاله منفس أو دخنت إذا مالت انتهي مالت كل كسي دخان تداخين كاس نعملك نمدلاي نمسمع نعملك حررتها لك مالتي هجين تايلوم بس نجرزي عوش جنا خلي على تام تايمس سب منفساو نجاراتو درقناتو منم يلا انت دايلكا منو تلا عملك دليت انت زيبلو انت يقبرني مالتي تركب ويكا كأنجل ويكا كبل انت يقبرني دلي يقولون نقال عملك انت دا انت زيبلكا هذا سب نقال عملك زي ترى نجاري فيكشن انت دايلكا هاو تحلف تخليها تبقى توديا مالتها سلازي نقال عملك زلنا حررتا كندخ بك كنتسمع عملك يدلينا سلازي خاي قال عملك انتايلو كم زيوم سبات زبلو عملك انتايلو بصواني خميلو انتم سبات بروح حاجيكم زي عينت انت دا اوشتكم عليكم عملك عين عقادكم زودسو وداسه سلمات علوو انتاي بلاكم بصوانيكم بروح حاجيكم مغنياتوس كل جزء كندقس كنسرخ ساعات كنوص حسابنا قلبنا راينا كل حلمتاتنا سلامني سلا منغست املاخن سلا قال املاخي املاخ انت زردعني املاخ اباي كمز انت زخون لذي ነገር زي مغبركو ማለት ጽምዕና መንግስት አምላክ እንተ ዳሐሊና አምላክ ካንታይና ዚም ሰባት ዚም ብፁዓን የሚሎም ስለዚህ አብቲ ምስተአከቡ ዝነገሮም ነገራት ተዳሪኹሞም ኣብ ታሪክታ ኢየሱስ ክስእዎ ከሎሲ ብዛዕባ እንታይ ምክተልዎ ነይራ ብዛዕባ ዝብላዕ ደስተይ መሲልዎም ነይሩ ምክንያቱ ዝብላዕ ደስተይ ስለ ዝመሰሎም ኩሎም እንጀራ ከብዝሓሎም ከሎ ክፍውሶም ከሎ እሶም ዝመሰሎም እንታይ እዩ በቲ ምድራዊ ነገር ጥራይ ስለ ዝመሰሎም ነገር ግና ንሱ ካብኡ ሕልፍ ዝበለ ክኸይድ ከም ዘለዎ ምክንያቱ ኣተሓሳሰቦም ክቅየር ኣለዎ ብዝብላዕ ጥራይ ከይክተልዎ መቸስ እታ ኣብቲ መጽሓፍ ቅዱስ ዝረኣኹሞ ኣልዓዛር ሞይቱ ዝተሰእስ መሊሱ እንታይ ገይሩ ሞይቱ እዩ እታ ለምፂ ዘለዋ ሰበይቲ እትዮም ለምፀማት እዚኦም ሕሙማት ኣብዚኣ እታ ላዕሊ ዘለዎ ጥቕሳት ሕሙማትን ገለን የፍውሶም ነበረ ይብለና መሊሶም ካ እንታይ ኮይኖም እዮም ሞይቶም እዮም ስለዚ እቲ ኣብ ስጋና ዝግበር ነገር ተመሊሱ እንታይ ዝገብር እዩ ዝመውት እዩ ዝጠፊ እዩ ታሪክ ዝልወጥ እዩ ነገር ግና እቲ ዘይልወጥ ዘለዓለማዊ ዝኾነ ሓሳባት ዘለዓለማዊ ዝኾነ ምኽሪ ዘለዓለማዊ ዝኾነ ኣጀንዳ ምንታን ክሕዝ ስለ ዝደለየ እንታይ ኢሎም በሊልዎም እትዮም ብመንፈስ ድኻታት ዝኾኑ ሰባት ንሳቶም ኢሎም ብፅዓን እዮም ኢሎም ተባተይ ብፅዓን ኢኹም ብሩኻት ኢኹም ሙሉዓት ኢኹም እዚ መዓስ እዚ ናይ ውሽጥናሲ በቃ ንኣምላኽ ዝፀምእ ልቢ ይሓልወና ኣምላኽ ዝብል በቃ حبيت ناس بقى نعمله بقى نعمله نقدمه دقاون بقى بعمله كأبيلك فرحات عمله زلوهم سمعت ناسي انتي خون علوهم كم أبايم يأبيلنا ديكون ناس كم فرحات عمله كم تسجدليه هجي كل جزء دليتاتنا سمعتنا نزخ خون خل علوه أبتخلقت انتي لهم زقوهي متصنع خرق بيامه عنهم عينت وهي زلوا مچس كلتا عينت وهي لومش
ብዛዕባ ጓሂ ክርኢ ከለኹሲ ኣመንጎ ሓዘንን ኣመንጎ ጓሂን ፍልልይ ኣለዎ ኣቀይደ ሓደ ሰብ መጪስ ፅፍዕ እንተዘበለካስ እንታይ ገብረካ ይሕመካ እዩ ነገር ግን እቲ ዝፀፍዓካ ሰብ በሰላም ተገዲፍልካ እንታይ ዝገብረካ ኩሉ ግዜ እታ በሰላም እንታይ ትገብራ ኢኻ ትዝክራ ኢኻ ጓሂ ብጣዕሚ ሓደገኛ እዩ ሰብ ሕጂ ኣብ ሓዘን መኪናኻ እንተዳ ተጋጫስ ትሓዝን ኢኻ ምሽ ካለ መኪና ምስ መጻኻ ትጸናናዕ ኢኻ ትጸናናዕ ኣለካ ሓዘን ትጸናናዕ ኢኻ ጓሂ ግን ኣብ ምድሪ ከጸናዕናኦ ዝኽእል ጓሂ ልቢ የለን ጓሂ ማለት ምስባር ናይ ልቢ እዩ ልብኻ እንተዳ ተሰይሩ ኖባዲ ክጽግኖ ዝኽእል ሰብ የለን እቲ ክጽግኖ ዝኽእል ጥራይ ሓደ መን እዩ እግዚኣብሔር ጥራይ እዩ ስለዚ እንታይ ኢሎም ዝጎዩ ምጽናዕ ክረኽቦም እሞ ጽዓን እዮም ኢሎም ሕጂ ምጽንናዕ ናይ ምርካብ ተኽእሉ ኣሎ ማለት ስለዚ ቃል ኣምላኽ ኣብ ካልኣይ ቆሮንጦስ እንታይ ኢሎ ጓሂ ምዛ ምድሪ ኣሎ ኢሎም ሕጂ ኣብ ጓሂ ብቃል ኣምላኽ ብምኽረ ኣምላኽ ክንጓሂ ይሕሸና ማለት እዩ ስለዚ ከም ፍቃድ ገዛ ርእስኻ ከም ፍቃድ ገዛ ነፍስኻ ከም ድሌትካ እንዳኸድካ ኣብ ጓሂ ክትኣቱ ተኽእሎ ኣሎ ማለት እዩ ስለዚ እንታይ የለን ምጽንና የለን ጓሂ ብሓቂ ከቢድ እዩ እታ ተሰበረት ልቢ ክጽግና ዝኽእል መን ብጀካ መንፈስ ቅዱስን ኣምላኽን ዘጸናዕናዮ ሰብ የለን ስለዚ እንታይ ኢሎም እትዮም ማለት ኢሎ ኣብታ ካልኣይ ቆሮንጦስ 7:9 እንታይ ኢሎ ማለት ጓሂ ከም ፍቃድ ኣምላኽ ንምድሓን ዝኸውን ዘይተኣሰሉ ንስሓ የምጽእ እሞ ጓሂ ዓለም ግና እንታይ ዘምጽእ ሞት ዘምጽእ እንታይ ዘምጽእ ሞት ዘምጽእ እጂ እንታይ ክብል ደለ ጓሂ ናይዚ ዓለም እዚኣ ናበይ ዝኸይድ ናብ ሞት ዘምጽእ ፈልጢኹም ብዙሕ ሰብ ኣብ ጓሂ ዘሎ ከተጸናንዑ ኣይክእልን ኢኹም ኣምላኽ ጥራይ ምጽላይ ጥራይ ዘሎ ንጽልየሉ ጥራይ ዘለና ማለት እግዚኣብሔር ኢድ ኣምላኽ እንተዘርጊሓ ጓሂ ናይ ሰብ ልቡ ኣቲኻ እንታይ ትገብሮን ኢኻ ኣይትፍውሶን ኢኻ ስለዚ ናበይ ዘምጽእ ኢልዎ ናበይ ዝኸይድ ጓሂ ዛ ምድሪ ጓሂ ዛ ዓለም ናበይ ዝኸይድ ናብ ሞት ዘብጽሕ ሰብ ብጓሂ እንታይ ዝገብር እዩ ቅምስል ይብል እዩ ብዙሕ ገዛ እኮ ብዙሕ ውሻጥ እኮ ብዙሕ እንተዳሪኹሞ እኮ ብጓሂ እንታይ ዝገበረት እያ ጠፉሎ ሕጂ እንታይ ኢልዎም ግና ጓሂ ዛ ናይ ኣምላኽ ጓሂ ግና እንታይ ንሱ ናብ ንስሓ ዘምጽእ እዩ ማለት ጓሂ ፍቃድ ኣምላኽ ከም ፍቃድ ኣምላኽ እንተዳ ጓሂኻ እዚ ማለት እንታይ እዩ ጓሂስ ብዝተፈላለዩ ነገራት ክመጽእ ይኽእል እዩ ነገራት ትፈትዎ ነገራት ምስ ተጎዳእኻ ወይ ሓደ ነገር ምስ ኮነ ልብኻ ይስበር ማለት እዩ ከም ፍቃድ ኣምላኽ ንኣምላኽ እንዳገልገልካ ከምቲ እሱ ዝደለየካ እንዳተመላለስካ ኣባኻ ዝመጽእ ነገራት ግና እንታይ ይኮነን ምጽንና ክረኽቦ እሞ ብጻዕነም ኢሎም እቲ ኣምላኽ ገጸናኒ ዝኽእል ኣምላኽ ኣሎ ምሳና ማለት ስለዚ እንታይ ኢሎም ብፁዓን ኢኹም ከም ጓሂ ፍቃድ ኣምላኽ ትጎሂዩ እንተዳ ኮይንኩም ከም ቃል ኣምላኽ ንጎሂ እንተዳ ኮይና እንታይ ኢኹም ብሩኻት ኢኹም ኣሕዋተይ ብሩኻት ኢኹም ከመይ ከም ፍቃድ ኣምላኽ ንጎሂ እንተዳ ኮይና ብፁዓን ኢኹም ኣብታ ሳልሰይቲ እንታይ ኢልዎም ኣቃላት ንምድሪ ክወርስዋ እሞ ብፁዓን እዮም ኢሎም መቼስ እዚያ ግዜ እዚያ እንታይ ተድልያ ኣልያ ተድልያ ኩሉ ግዜ ንብልና ምሽ ብጣዕሚ ዓቕሊ ዘድልያ ብጣዕሚ ሾርትኻት ዘለዎ ግዜ ኣብ ስራሕና ይርአን ያለ ሾርትኻት ይብሎ ሾርትኻት ይመፁ ማለት እዩ እቲ ሾርትኻት ገዛ ርእሱ ሕጋዊ ይኮነን ኣብቲ መስርዕ ሕጋዊ ይኮነን ኣብቲ ስራሕ ግን ድው ልውላ ብልስ ሾርትኻት ይብሎ ሾርት ይመፅእ ተተታሒዙ ሕጊ ግን የፍርስ ኣሎ ማለት እዩ ህይወት ሾርትኻት ኣይኮነትን ኣቃላት ክንከውን ንኣምላኽ ክንፅበየ ከምቲ ቃል ኣምላኽ ኣብ ሳሙኤል እንታይ ኢልዎ ሳኦል እንታይ ኢልዎ ሳኦልሲ ዓቕሊ ዘድልያ ግዜ እዩ ማለት እዩ ነገራት ዝኸዳእካ ነገራት ፅልምት ዝብለልካ ግዜ እዩ ብፍላይ እዚ ግዜ ነገራት እንታይ ክገብሩ ይኽእሉ እዮም ካባኻ ሙሉእ ክብሉ ይኽእሉ እዮም ስለዚ ዓቕሊ እንታይ ይገበር እዩ ተኒ ስለዚ ናኻ ኣምላኽ ርዳእና እንታይ ይብሉ ሱዳናውያን ተረኸቡ ወላሂ እዚኦም ሓበሽ ሓንቲ ዘረባ
ሓንቲ ተስተያም ዝብሉኻ ዓቕሊ ይብሎምን ከይደ ዋላ ሬዎ ኣብ ትርክብናስ ገለ ምስ ተዛረብናስ ቁጣዕና ምፅእ ዓቕሊ የብልናን ትዕግስቲ የብልናን ግን ዓቃላት ክንከውን ምንታይ ክንገብር ንምድሪ ክንወርሳ ምንታይ እንታሽ ክንገብር ዓቃላት ክንከውን ኣለና ታይዶነ ፓስታ ናይ ጣልያን ስለ ዝበላና ክንከውን መስለኒ ግን ዓቃላት ክንከውን ኣለና ስለዚ ቃል ኣምላኽ እንታይ ኢሎ ዓቃላት እጅሳቶም ዝደለይዎ ነገራት ብሓፂር ነገራት እንታይ ከገብርዎ በቃ ዝውረስ መሲሎም ሓደ ድፅበዮ ሕልም ኣለዎም ኢየሱስ ክርስቶስ መፂኡ ንሱ ንጉስ ክኾኖም ካብቲ መግዛዕቲ ከደህኖም ስለዚ እንታይ ከገብሮ ንሱ ንጉስ ኣብ ምድሪ ገዚኡ ነገር ኣይኮነን ብዓቕሊ መንግስቲ ኣምላኽ ዝውረስ ዓቃላት ክንከውን ፈተና ክመፅእ ሽግር ክመፅእ ነገራት ክኸድእ ከሎ ንስኻ እንታይ ትገብር ብዓቕሊ ንኣምላኽ ንፅበዮ ዓቃላት ክንከውን ነቲ ክመፅእ ምክንያቱ ቃል ኣምላኽ እንታይ ኢሎ ኣምላኽ እንተደንጎየኻ እንታይ ግበሮ ተፀበዮ ግዜ ነጊረኩም እየ ባስ መፅያ ዓቕለይ ፀይባትን ኣብታ ክኸይድ እስታ ክትመፅእ ኣብታ ክኸይድ ኣብታ ክመፅእ ኣብታ ቦታ ይበፅሐ ተዓን ንእሽተይ ማለት እዩ ዋላ ኣባስ እንተዳሪኹሞምሲ በቲ ዝተፈቐደሎም ሰዓት እዮም ኣብታ ደው ዝብሉ ሓደ ግዜ ይጎዩ እሞ ከርክብዋ እቲ ኣብቲስታ ደው ዝብለላ ሰዓት ኣላታ ዝኸይድ ኣለዎ ዋላ ምፃ ይርኤካ ገዲፍካ ኸይድ ብካለ ተመፅእ ማለት እዩ ሕጂ እንታይ እዩ ዓቃላት ክንከውን ኣለና ዓቕሊ ክነጥርይ ኣብ ርክብና ዓቃላት ክንከውን ብዓቕሊና ክንወርስ ንኽእል ስለዚ እንታይ ኢሎም ዓቃላት ንምድሪ ኮርሳዮም ብፁዓን እዮም ከምቲ ታሪክ ዝበልክኹም ኣብ ሳሙኤል እንታይ ኢልዎ ሳሙኤልሲ ሳወልሲ እንታይ ገይሩ ነቲ ዘይግቡእ መስዋዕቲ ዓቕሊ ስኢኑ ምክንያቱ ኣብ ዙርዩ ህዝቡ እንታይ ገይርዎ ሃዲሙ ሰራዊቱ እንታይ ገይሩ ሃዲሙ ኩሉ ነገር እንታይ ገይሩ ጠፊዩ ሳሙኤልካ እንታይ ገይሩ ደንጊዩ ሳሙኤል ምስ ደንጎየ ሰራዊት ምስ ከደ ህዝቢ ምስ ጠፍአ በይኑ ምስ ኮነ እንታይ ክገብር ኣለዎ እንታይ ክገብር ኣለዎ ክፅበይ ኣለዎ ባዕሊ ነቲ ዘይንውር መስዋዕቲ ምንታይ ከይስወ ኣነ ክስዋ ኣይክእልኒ እቲ እኳ እንተኸደ ሰራዊት እኳ እንተኸደ ኣነ ግና ነቲ ዘይግቡእ ነገር ንምግባር ናተይ ግደ ይኮነን እቲ ዋና ግደ ይምፃእ ንሱ እንታይ ግበሮ መስዋዕቲ ይሰዋ እዮ ኣብ ክንዲ ዝብል እንታይ ገይሮ ኣነ ፀይቡኒ ዓቕለይ ፀይቡኒ ኢሉ እንታይ ገይርዎ መስዋዕቲ ሰዊ ኣምላክካ እንታይ ኢልዎ ሳወልካ እንታይ ኢልዎ ተዓሻ ኢልዎ ስለምንታይ ከምኡ ገበርካ ኢልዎ ዓቕለይ ፀይቡኒ ህዝቢ ከይዱ ሰራዊት ከይዱ እስኻ ደንጊኻ እንታይ ክገብር ኢልዎ ዓቕለ ትገብር ነይርካ ስለዚኻ ዋላ እንተዳሪኹሞ ሙሴ ናብ ከረም ምስ ደየበ 40 መዓልትን 40 ለይቲ ምስ ገበረ እቲ ህዝቢ እንታይ ገበረ ዓቕሉ ፀበቦ እቲ ካብ ግብፂ ዘውፃና ሰብኣይ እንታይ ከም ዝኾነ ኣይንፈልጥን ኢና እሞ ሰብኣይ እዮም ኢሎሞ ዝወፆም ኣምላኽ ነይሩ እቲ ካብ ግብፂ ዘውፃና ሰብኣይ እንታይ ከም ዘጓነፎ ስለዘይንፈልጥ ቅድሜና ዝኸይድ እንታይ ግበሩልና ምራሕ ግበረልና ዓቕሊ ረይዎ 40 መዓልትን 40 ለይትን እንታይ ገበረ ምፅባይ ሰዓነ ህዝቢ እቲ ካብ ኣምላኽ ዝተፃሓፈ ኢድ ኣምላኽ ዘለዎ ፅላት ኣምላኽ ዘለዎ በቲ ሰዓት እዚያ ክንደይ ሰብ ወደቀ ዝብል 7,000 ወዲያ 3,000 ወዲዖም በቲ ሽኡ ሙሴ ድማ ተቆጥዐ ይብለና ሽኡ ግን እንታይ ኮይኑ ብዙሕ ሰብ ካብ ጠፍአ ብዙሕ ሰብ ካብ ወደቀ ክወድቕ ዘይግብኦ ክመውት ዘይግብኦ ክወርስ ዝግብኦ ብሰንኪ እንታይ ዋለይሲ ኣሜን ኣሜን ትብለና ክወድቕ ዘይግብኦ ክወርስ ዝግብኦ ኣሕዋተይ ክንወርስ ኢና ኣምላኽ ፀውዒና ናብቲ ክብሪ ናብቲ ዘላለማዊ ነገር ክንወርስ ይፀውዒና ነገር ግና ኣነ ንስኻትኩም እንታይ የድልየና ዓቕሊ የድልየና ዓቃላት ክንከውን ኣብ ርክብና ዓቃላት ክንከውን ቁጡዓት ክንከውን ኣምላኽ ኣይደልየናን እዩ ክቁጥዐ እንታይ ገብር ዋላ ምሳሌ ኢሎ ቁጥዐ ሰብሲ እንታይ ገብር ኢሎ ኣሻ ይብሎ እዩ ሕጂ ዓቃላት ክንከውን ኣምላኽ ደና ስለዚ ከዓ ኢየሱስ ክርስቶስ ነቲ ህዝቢ ምስራየስ ነቲ ክትወርስዎ ትደልዩ ነገራት ብምንታይ እዩ ብዓቕሊ እዩ ዓቕሊ ክነጥሪ እዩ ዓቕሊ ኣጥሪ እዩ ኩሉ ግዜ ንኣምላኽ ድፀባበይ ንኣምላኽ ሃረር ዝብል ኣምላኽ እንተደንጎየ ይኹን እንታይ ገብር እዩ መፂ እዩ ኣምላኽ ኣብ ስርሑ ደንጉዩ ዝብገስ ነገር ግና ኣነ ኣብ ታሪኸይ ዝረኣኽዎ ነገር ኣሎ
ብፍላይ በት ክመጽእ ከለኹ ዳርጋ 45 መዓልቲ ኣብ መንጎ ሞትን ህይወትን ነይረ ኣብቲ ዶም ማለት እዩ ኣብ ሞትን ህይወትን ዝብላዕ ይብለይ ገለ ይብለይ ብዙሕ ጭንቂ ወርቐ ትፈልጡ ዲኹም ድሓረይ ካብታ ናይ መወዳእታ ሰዓት ዓቕለይ ፀይባትኒ ወዲየ ብጣዕሚ ኮንፊዝ ኮይነ ዝበሎ ኣብቲ ደገ ዝሓድቅስ ድሓረይ ምስ መረረንስ ትንፍናይ ሲጋራ ሰተይ ይፈልጥኒ ገዝየ ድሓረይ እዋ ኣታ ኣምላኸ በዚ ዶ ክስትነፍ ካልእ እውን ዝፅበየኒ ኣለዉ ስደት ኣምላኽ ዝሳርሐ ቀለለ ደርበ እያ ያው ምስክርነት ይኽብለኩም ድሓር ኣዝያ ምስ ፀንከረትንስ ኢደይ ኣውፅየ ኣምላኽ ንስኻ ትፈልጥ 45 መዓልትን ተፈሓይሰ ዝገርመኩም ኣምላኽ ፐርፌክት እዩ ኣምላኽ ድንቂ እዩ ሃለዋ ኣምላኽ ሲይርዮ ወረቐት የብለይ ዝብላዕ የብለይ ከይደ ሻይ ጥራይ ናይ ሻይ ጥራይ እንታን ገንዘብ ከይትውዳእኒ ናተይ ፈታወይ ወይ ከዓ እሱ ከዲእኒ ኸይዱ ገንዘበይ ሒዝዎ ኸይዱ ሓደ በቲ ኸይዱ ኣነ በነይ ተሪፈ ኣነ ግና በነይ ኣይተረፍኩን እቲ ኩሉ ዝኽእል ኣምላኽ ምሳይ ነይሩ ኣነ ግን ናይ ገበርክኾን ድሓረይ ዝገርመኩም እብለኩም ኣለኹም እታ 0 ሰዓት ናይ 45 ሕማመይ ስዓየ ብ15 ደቂቕ ብላንድ ክሎዘር መን ዘይበልኮ ከይፈለጥኮ እቲ ዋቢልንስ ኣብታ ዝነለኩም ኣብዛ መፅአ ማለት እዩ ኣምላኽ እሙን እዩ ክድንጉ ከሎ ስንፍና ናዓቱ ኢና ክፀበና ከሎ ዓቕልና ነፀብብ ኢና ሰባት ዓቕሎም ዝፀበቡ ኣብዚ ግዜ እዚ እንተዳሪኹሞም ዓቕሎም ዝፀበቡ እንታይ ይገብሩ ህይወቶም የጥፍኡ ተስፋ ይፅልሙቶም ተባተይ ነገር ግና ተስፋ ኣለና ዓቕለይ እኳ እንተፀበበኒ ነገራተይ እኳ እንተከድዓኒ እቲ ኩሉ ዝኽእል ኣምላኽ ምሳይ እዩ ኣነ ድማ ቃል ኣምላኽ ይብለኒ ንሱ እንታይ ይብለኒ ብፁዕ ኢኻ ይብለኒ ንሱ እንታይ ይብለኒ ብሩኽ ኢኻ ይብለኒ መን እቲ ኩሉ ዝኽእል ኣምላኽ ኣቃላት ንምድሪ ኮርስዋ እሞ ብፁዓን ኢኹም ዝበልካኒ ቃልካ ንሱ ህያው ምዃኑ ኣነ ምስክር እየ ቃለይ ምስክር ኢልና ንኣምላኽ ንምስክር ስለዚ ኣቃላት ንኹን ነገራት ከም ድለይቱ ይኽድ ነገራት ከም ድለይቱ ክጠልም ይኽእል እዩ ነገር ግና እቲ ኩሉ ዝኽእል ኣምላኽ ንሱ ብሩኽ ኢኻ ይብለካ ንሱ ብሩኽ ኢኹም ይብለና ንሱ ብፁዓን ኢኹም ይብለና ስለዚ ክንወርሳ ምንታን ክንክእል ኣብቲ ሰዓት ኣነ ንገዛ ርእሰይ እንተዘጥፋ ሕጂ ዶ ምፈረኹ ምፈረኹ ሓቀይዶ ዓቕለይ ፀይቡኒ ካብትን ኢለ ህይወተይ ተዘብላ ስለዚ እንታይ ኢሎ ብኣ ምጠፍአት ነይራ ማለት እዩ ስለዚ ቃል ኣምላኽ ከምኡ ይኮነን ንምድሪ ክንወርሳ ኣምላኽ መደብ ኣለዎ ብኣፍትውይ ገይሩ ምድሪ ክወርሳ ዝደልዮ ነገር ኣሎ ግን ኣብ ህይወትና ኣብ ሓዳርና ኣብ ደቅና ኣብ ስራሕና እንታይ ንኹን ቃላት ንኹን ብዓቕሊና ክንወርሳ ብዓቕሊና ንወስድ ብዓቕሊና ኻ ዘምት ስለዚ ኣቃላት ክንከውን ኣቃላት ንምድሪ ክወርሳ ድሃር እንታይ ኢሎም ኣብ ቁፅሪ 6 ጽድቂ ዝጠምዩን ዝጸምኡን ክጸግቡ እሞ ብፁዓን እዮም ኢሎ ጽምዓትና እንታይ እዩ ኣባይን ኣባኻትኩም እንታይ ጽምዓት ኣለና ኣምላኽን ንሱን ይፈልጦ ኩሉ ግዜ መቸስ ማይ ዝጸማዓይ ሰነስትቦ መግቢ ነቲ ዝጠመዩ እንታይ ዝገብሮ ሓደ ግዜ ክላዝ መግቢ ገለ ትብል ምሽ ንዓኻ ከምኡ እዩ ነቲ ዝጠመየ ሰብ ግና ናይቲ መግቢ እንታይ ኣለዎ ርዝነት ኣለዎ ማይ ንዓና ኣብዚ ነለኩም እንደደርቢኹሞ ትኸዱ ኣለኹም ንዓና ናቲ ነገር እዩ እዛ ማይ ግና ነቲ ዝፀመአ ሰብ እንታይ ዓይነት ባሊ ከም ትህቦ ንሱን እዩ ዝፈልጣ ስለዚ ኣብ ውሽጥና ጽምዓት ክህልወና ኣብ ውሽጥና ጥሜት ክህልወና ንጠሚዶ ኣለና ንህተታ ነፍስና ንኣምላኽ ንጠሚዶ ኣለና ጽምዓት ኣለና ዶ ንኣምላኽ ንምግልጋል ጽምዓት ኣለና ዶ ስለዚ ቃል ኣምላኽ እንታይ ኢልዎ ጽድቂ ዝጠምዩን ዝጸምኡን
ጽድቂ ዝጠምዩን ዝጸሙን ክጸግቡ እዮም ብጽዓንዮም ምክንያቱ እታ ዝጠመየት ነፍሲ እታ ትደልይ ነፍሲ እታ ንኣምላኽ ትደልይ ነፍሲ ነሳ እንታይ ከግብራ እዩ ኣምላኽ ከጽግባ እዩ ብምንታይ ከጽግባ እዩ ብሓቂ ዝብለኩም ጽምዓት እንተደሃሊና ንኣምላኽ ትደሊ ነፍሲ እንተደሃልያ ኣምላኽ በቲ እሱ ዝደልዮ ሰዓት እንታይ ክገብር እዩ ደበኽ ክብል እዩ ማርያም ተዳሪኹማስ ቅንዓት ዝነበራ እያ ነይራ ንኣምላኽ ትደሊያ ነይራ እቲ ክቡር ኣጀንዳ ድማ ብኣንታ ገይሩ ኣንቲ ብጽሕቲ ኢልዋ ምሽ እንታይ ስለ ዝነበራ እዩ ጽምኢ ንኣምላኽ ዝደሊ ሰብ እዩ ዋላ ታሪክ መጽሓፍ ቅዱስ ተዳሪኹሞሲ ቅንዓት ድማ ኣለዎ ከም ቅንዓተይ ዝቐነ ኢልዎም ኣብቲ ቅንዓት ይዛረብ ማለት እዩ ግን ጽምዓት ከሎና እንደሊ ሸዋሃትና እኮ ተዓጺሎም ሸዋሃትኩም እንተዳ ተዓጽዩ መግቢ ትበልዑ ዲኹም ነበር ዝበልእ ሰብ የለን ሸዋሃተይ ተዓጽያ ትብል ኣቐዲማ ገዛ ቡን ኣይትስተይ ትብለኒ ቡን ተሰትየ መግቢ ከእፀው ደሓን ቡን ተሰተኹም ይበልእ እዩ ግን ነገራት ሸዋሃትኩም እንተዳ ተዓጽዩ ብሓቂ ዝብለኩም ዝተነገረ ነጊሩ ቃል ኣምላኽ ኣዕዝግበናን እዩ ስለዚ ኩሉ ግዜ ሓረርታና ውሽጥና ጽምዓትና ንኣምላኽ ንጽድቂ ክንጠሚ ክንክእል ኣለና ስለዚ ቃል ኣምላኽ እንታይ ኢሎ ጽድቂ ዝጠምዩን ዝጸግቡን ዝጠምዩን ዝጸምኡን ዝጸግቡ እሞ ብጽዓንዮም እዮም ብሩኻት ኢኹም ስለዚ ብምጥማይኹም ብጽምኢ ጥራይ ብምሕላኹም ጥራይ ኣብ ቤትኩም ጥራይ ኮይንኩም ግደፍኦ ኣምላኽ እንታይ ይብል ብጽሕኺ ይብለካ ብረኽቲኺ ይብለካ ኣምላኽ ይውድሰካ ካብ ኣምላኽ ዝውድሰካ እሱ ይኣኽለካ ማንም ከይረኣየካስ ንስኻሲ ጽምዓት ሃሊካ ንስኻስ ጽድቂ ትጠሚ ኣምላኽ ድማ ብቃሉ እንታይ ይገብር ዋለየ ንስኻስ ብሩህ ኢኻ ይብለካ ብፁህ ኢኻ ይብለካ ስለዚ በዚ ነገር እዚ ኣምላኽ ብፁዓን ይብለና ብሩኻትካ ይብለና ሸዋሃትና እንታይ ይመስል ተዓጺና ዶ ሓደ ግዜ ነዕፀው ኢና ኣልዓይ እንታይ ይገብር ነቲ ዝወሃበና መደብዲ ወይ ንኣምላኽ ንደልዮ ነገራት እንታይ ንገብሮ ሸዋሃት ተዳ ተዓጽያ መግቢ የለን ንኣምላኽ ምድላይ እውን የለን ከምቲ ዝበልክኹም ሸዋሃት ዝተዓጽኦ ክበላዕ ኣይክእልኒ ማይ ድዘይ ፀሚዕኻ ክሰትያ ኣይክእልኒ ማይ ከፀሚዕኻ እንተዳ ሰቲኻ ናቲ ንዓኻ ፀሚዕኻ ምሰተኻ ግን ዝርድዓካ ነገር ኣሎ ምሽ ውሽጥኻ እንታይ ይገብር ዋው ትብል ምክንያቱ ዝኾነ ሰንስ ኣለካ ጠሚኻ ምስ መጻኻ ኣብራካ ብብርክኻ ወለል እንዳበለት መጽያ መግቢ ምስ ረኸብካ እንታይ ትኽ ምስ በለ ይርድዓካ ቃል ኣምላኹን ከምኡ እዩ ነቲ ንኣምላኽ ንጸምዮ እንተዳና ኣምላኽ ብቃሉ ገይሩ እንታይ ይገብረና እዩ ከጽግበና እዩ ስለዚ ብፁዓን ኢኹም ይብለና ንኣምላኽ ንጽምዕ ንኣምላኽ ንድለይ ንጽድቂ ንድለይ ጽድቂ ዝጠፍዓሉ ሰዓት እዩ ንኣምላኽ ዝጠፍዓሉ ሰዓት እዩ ሸውሃቱ ሰብ ዝተዓፀ እዩ ኣይኮነ እንዲ ኣብዚ ግዜ እንተዳሪኹሞምሲ ብዙ ቤተ ክርስቲያናት ኣብ ብፍላይ ኣብቲ ናይ ኤውሮጳ ክብሮ ይዕፀው በቃ ሰብ እንታይ ኮይኑ ሸውሃቱ ናይ ኣምላኽ ምድላይ እንታይ ገበረ ኣይድንፅወኩም ድዩ ኣነ ይድንፅወኒ ሓደ ግዜ ኣብ ስራሕ ይስንብድ ከዓ ኣብቲ ናይት ክለብ ምስ ረኣኽዎምሲ ኣቤት ሪጋ ተትሪዎ ሰልፊ ግደ ካብቲ ሳብ ጫፍ ድሓር ኮፍ ኢለ ይርዮም ዋይ ንጽድቂ ተዝኸውን ከብል ሓደ ሰብ ምጸንሐ ኣብቲ ኣፍ ደገ ክለባት ተተባሂሉ ኸ ኣቤት ሰብ መንእሰያት ግደፍዎ ስለዚ ኣሕዋተይ ካብኦም ንፈለይ ጽምዓትና ንኣምላኽ ዝጸምይ ቅንዓትና ንኣምላኽ ዝጸንዕ ኩሉ ግዜ ንኣምላኽ ድማ እንታይ ይገብረና ብሩኻት ይብለና ብፁዓንካ ይብለና ስለዚ በዚ ነገር እዚ ኩሉ ግዜ ክንከይድ ይግባአና እዩ ኣብ ቁጥር 8 እንታይ ኢሎ ጽሩያት ልቢ ንኣምላኽ ክርአዩ እሞ ብፁዓን እዮም ጽሩይ ልቢ ጽሩያት ልቢ ሸውዓተ ሓሊፈ ያ ድየ ሓለፍኳን ኦኬ መሃርቲ ኣብቲ ያለ ያወ መሃርቲ ምሕረት ክረኽቡ እሞ ኣቤት ፈታኒ ሕቶ ምክንያቱ ክስእብዎ እንተዳ ኮይኖም
እንዳተቀየምካ ይትምጻእ እንዳተጸላእካ ይትምጻእ ስለዚ እንታይ ኢሎም መሃርቲ ምሕረት ክረኽቡ እሞ ብፁዓን እዮም እሞ ተመለስ ነቲ ምሕረት ዘይገበርካዮ ተመለስ ብጣዕሚ ልቢ ሓያል እዩ ስለዚ ኻ ብትሕቲ ፅርያት ልቢ ዝበለ እዮም ዘይ ምሕረት ዘይገብር ኣበይ ኣብ ልቡ እዩ ምሽ ኣብ ልቡ እንታይ ይገብር ይነግስ ሓደ ግዜ ሓደ ንደሰይ ሾክ ኮይነ ተንቢደ ያረየ ሓፍተያ ኢልኒ ብማዕዶ ሓፍትካ ሆና ናይ ሰላም ንበላ ኢለስ 15 ዓመት ገይረ 15 ዓመት ገይሩ ክሪያ ጥራይ ከምዚ ሓፍተያ እናበለ 15 ዓመት ኣብ ስደት ሓፍትኻ እሱ ጥራይ ዝርያ ሓፍተያ ጥራይ ዝብል እንታይ ብንእሽተይ ዝገበረትኒ ኣም ሾክ እንቶም ሰባት ልብና እንታይ ንግበሮ ስኻ ተዓሲርካ ኻ ዳሃረይ ኦይ ተንቢደ ንዓይ ኖ ኢለ መቸስ ባይት ጌርና ሰላም ኣነ እንታይ ኢለስ ኦይ ጥባው ንዓይ ክሓንቀኒ ማለት ልቡ ማለት እየ ልቡ ብገለኻ ኣጋጣሚኻ ልቡ ምሳይኻ እንታይ ኮይና ኦይ ናብ ዝነበረካ ኢኻ ትመፅእ ካልእ የለን ሕዋተይ መሓርቲ ምሕረት ክረኽቡ እሞ ዝደለይኹም መጉዳእቲ ትጎድኡ ካብቲ ኣምላኽ ምሕረት ዝገበረልና ነገር ዝዓቢ የለን ሓደ ግዜ ዋላ ተሓቲኽርዮ እዩ ዝሓለፍኩሞ ሕለፉ ዝተበደልኩሞ ተበደሉ ካብቲ ኣምላኽ ንህና ዝበደልናዮ በደል ኣይዓበይን እዩ ካብቲ ኣምላኽ ንኣና ምሕረት ዝገበረልና ኣይዓበይን እዩ ስለዚ እንታይ ኢሎም መሓርቲ ምሕረት ክረኽቡ እሞ ብፁዓን እዮም ብፍላይ ድማ ከም ናትና ሕብረተሰብ ብፍላይ ድማ ከማና ኣዝና ሓየልቲ ኢና ቂመኛ ኢና ኣይደኖ መግብና ድዩ مش كله هبزين هذا أكب كبدنا تراي ذا أكب تابوها خاط عيت هاي مثلاً يوك نبلع أبا خوف برك إمنا نقوم قومو تجي كنكير لنا نكير حواتي كمان جاي نخون هاي نكيم نقدفو نعمل خلنا نقدفو سلزي عمل أنت يلوم بليلوم نعيك سمون تدافعكم مهارة مهرة كترخبوا يخمو بتوعني يخم بروخاتكم حواتي مهرة تجبرون تدافعكم أملاك ريوارد الله تايبلكم بصعانيكم يبلكم بروخاتكم يبلكم تلزي دهريون تايلو سوريات لبي نعملاك ريايمو بصعانيا سوري لبي هابي داويت تايلو تصليو عقد ما أملاك داويت تايلو تصليو هو أملاكي سوري لبن صنع منفسن فطر الله يلو مغنياتو تنا أملاك زري سب نسون تايو سوري لبي كل جزء لب جورا حيلو كم لب زحس حسوم يلا لب جورا حسوم يلو من كاستو على يخيلو تلزي كل جزء نلبنا انت خن جبره أبقد أملاك كنفتشة أبقد أملاك كنريا sometimes لبنا الله ندابلنا كنشوف لا تخيل تلزي قال أملاك انت يلو سوريات لبينا أملاك ريوا مو بتصعنيهم انتم سبات نعملاك كنريو نعملاك نريو لبنا صروي كخون لنا هل تديهم حدا على جزء ريم سبلك وايد سبلو خامش لبون صري بكا جننا انتين لا نسوو قال زي عشاء قال نبلو اكيد عشاء يكون حبيت صري تتريو صريحتكم كون بقى كفتاتكم كون عملاك بقى قبل بناسي بجكا عملاك خالق خلو قال عملاك هيدليني عملاكنا زدليو نلبي نلبكم مني لبنا عملاك يدلي حبيتكم صريحتكم حب كل نجاراتنا عمل شو عملاك انتي خره نا عملاك ريمو بصعان يميلهم ስለዚህ عملاك بصعان كبلنا من ثاني جبرت السلام ولد عملاك بحاليمو أنيم هواتي كل نجاراتكم جبرت سلام كنو في الله يزجزي هزيو كفو ساعتي فو جزيو تدا أو بزيو
ሶሻል ሚዲያ አይዶነ ብፍላይ ናትና ሶሻል ሚዲያ እንተዳሪኹሞ እንታይ እዩ ጫው በዚሆ ቃል አምላክ ግና ካባይን ካባኻትኩም ሓንደበተይ ሓሳብኩም ሓሳበይ ከምቲ ቃል አምላክ ዝብሎ ገበርቲ ሰላም ክንከውን ሹ አምላክ እንታይ ለው ውልድ አምላክ ክበሃል እሞ ጽዋዕን እዮም አምላክ ክውድሰካ ይሓይሽ ስለዚ ኣብ ህይወትና ገበርቲ ሰላም ኮይና ክንጋሃድ አምላክ ይደለየና ገበርቲ ሰላም ውልድ አምላክ ክበሃል እሞ ብጽዋዕን እዮም ውልደይ ክብለካ ካብኡ ዝዓበይ እንታይ ኣሎ አምላክ ኩሉ ትኽእል አምላክ ውልደይ ብምንታይ ምክንያት ብጽቡቕ ምግባርካ ብሰላም ምግባርካ ኣብ መንጎ ሰባት ክበኣሱ ከለዉ ንስኻ ዕርቂ ትገብር እንተዳ ኮይንካ ተዓረቑ በዓሲ ኢልካ ሰላም ክትገብር ከለኻ ካብ ሓንደበትካን ካብ ኩሉ ሰላም ትዝርእ እንተዳ ኮይንካ ሳምታይምስ ሰባት ከተዓረቑ መፂኦም ዘሪጎም ይኸዱ ዝመጽኦ ክሽምግልዎ ነገር ግና በቲኖሞ ዝኸዱ ሰባት እንታይ ይበሃሉ እዚኦም ለናቶ መጽሓፍ ኣይተጻሓፈና ኣብዚያ እምበር ጽሒፎማ ገበርቲ ሰላም ንኹን ሓደ ጊዜ ይብሉኒ ኣዋተይ ተነተዓረኬና በቃ ኣብ ኩሉ ነጥፈታትና ገበርቲ ሰላም ንኹን አምላክ ድማ ይውድሰካ አምላክ ድማ ውልድ አምላክ ይብለካ ንስኺ ውልደይ ይብል አቤት ካብኡ ዝዓብይ የለን ካብ አምላክ ውልደይ ዝብለካ ዳዓብይ ነገር የለን ስለዚ ውልድ አምላክ ክበሃል እዮም ብፁዓን እዮም ኢሎ ብፁዓን ክንከውን ብሩኻት ክንከውን ናተይ ስራሕ ሰሪሕለይ ይብል አምላክ ድማ እንታይ ይገብር ኣብ መንጎ ሓዳርካ እውን ገለ እንተኮይኑ ንስኻ እንታይ ግበር ደላይ ሰላም ኩን አምላክ እንታይ ይገብር በሐቂ ስኻስ ናተይ ስራሕ ሰሪሕኻ ስለዚ ኣነ ድማ ንዓኻ እንታይ ይገብረካ ውልደይ ይብለካ እሞ ብሩኽ ኢኻ ይብለካ ብሩኽ ክብለካ ካብኡ ዝዓብይ የለን ስለዚ ብሩኻት ኩኑ ገበርቲ ሰላም ኩኑ ኣብ ቤትኩም ገበርቲ ሰላም ኩኑ ኣብ ኩሉ ነገራትኩም ገበርቲ ሰላም ኩኑ ነገራት እንተመፀውን ኣነ ገባሪ ሰላም እየ እቲ ተፀዋዕኽዎ ፅዋዓ ምክንያቱ ካብ አምላክ ሪዋርድ ስለ ዘለኒ ካብ አምላክ ስልማት ስለ ዘለኒ ናተይ ስራሕ ግና ምግባር ሰላም ተዘይኮይኑ ካልእ ኣይገብርኒ ብምክንያተይ እንታይ ክገብር ኣይደለኒ ብምክንያትኩም ባእሲ ክመፅእ ኣይግባኦኒ ብምክንያተይ ባእሲ ክዝራእ ኣይግባኦኒ ብምክንያተይ ደቀይ ክዝክትሙ ኣይግባኦኒ ብምክንያተይ ሓዳረይ ክብተን ኣይግባኦኒ ብምክንያተይ ውልድ አምላክ ክበሃል እዩ ዝተፀዋዕኽዎ ብምክንያተይ በረኸት ክሓፍስ እየ ተፀዋዕኽዎ ብምክንያተይ ብፁዕ ክበሃል እየ ተፀውዐ ስለዚ እዩ አምላክ ኣለኩም ስለዚ ኢየሱስ ክብሎም ከሎ እቲ ናተይ እዮ ምንታን ክተዓዩ ምክንያቱ ንሱ እንታይ ዘምፅእ ሰላም እዩ ከምፅእ ምሽ ኣብ መንጎ አምላክን ኣብ መንጎ ሰብን ዝነበረ ዕርቂ እንታይ ገበረ ኣብ መንጎ ተዓሪቕና ስለዚ ንስኻትኩም ካ ናይ ዕርቂ ሰባት ኩኑ ኣብ ተኣትዎ ቦታ ናይ ዕርቂ ሰባት ኩኑ እዩ ብለና ማለት እዩ ስለዚ ኣብቲ ሸሞን እንታይ ኢሎም ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም ኢሎም ምእንቲ እንታይ ፅድቂ ዝስደዱ አንተወይ ይብሎ ነይረ ምስ ኢያብ ሓወይ ኣብዚ ሕጂ ሰክሪቲ በዚሖም ኣሎ ፖሊስ مش ፖሊስ ኣሎ ኣብዚያ ታሪ ዋይ ገልዓ ክመፅእ ኢሎ ነይረ አንታ ታክ ቤተ ክርስቲያን እጅኮ ወታደር እንዳተሓለውና ኢና ምክንያቱ ስደድ ኣይደለኒ ኻ ሕጂ ነዋሪክ ሓርመካ ደለኒ ኻ ምክንያቱ እንታይ ኣሎ ፀጥታ ኣለካ ሕጂ ፅቡቅ ኣይደለም ግን ኣብቲ ቅድም ነይሮም ድዮም ስለ ፅድቂ እንታይ ይገብሩ ነይሮም ስለ መንግስቲ አምላክ ግንባሮም ይህቡ ነይሮም ንዓተ መለስ ይብልዎ ንአምላክ ነቲ ምሽን ደው ይብሉ እሞ ጳውሎስ ድማ ክሳብ ክንደይ ተኸትከተ ዝብለና ኣሰርተኒ ገለ ተኸትኪቱ ምሽ ክሳብ ሞት እኳ እንታይ ይገብረው ነይሮም ይኽትክትዎ ነይሮም ንሓዋርያት ካ እንታይ ይገብርዎም ነይሮም የሳድድዎም ነበሩ ይብለና እንቁቋት ከይንከውን እሺ
ማለት ሕንቅቋት ከይንከውን ሕንቃቐ ኣዝያ ሓደገኛ እያ ማለት እየ ስለዚ እንታይ ኢሎም ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም ኢለና ኣምላኽ ብሩኻት ኢኹም ክብለና ምእንቲ ጽድቂ ታምታይምስ ኣብ ስራኹም ጽድቂ ክትገብሩ ከለኹም ሲ ፋየር ኣላ ምሽ ጽድቂ ምስ ገበርካ ቅንዕና ምስ ገበርካ ኣነስ እዚ ነገር እዚ ክገብሮ ኣይደለን እየ በርበሬ ክሸይጥልካ ኣብዚያ ይኖ ኮራፕት ዝኾነ ሰዓት ስለ ዘለና ማለት እዩ በርበረ እንዳሸጡ ኣብ ታሕቲ ኻ እንታይ ሸጡ ቀይሕ ሓመድ ገብሩሉ መዓር ሸይጦም ኣብ መንጎ ሽኳር ይገብሩሉ ጽድቂ ዘይብሉ ይኸውን ትንግዲ እውን ኣብ ንግዲ ዘለው ጽድቂ ተረዲኹምና ሓሳባተይ ሕጂ እዚ ዓይነት ዘሎ ንስኻትኩም ግና ኣምላኽ ብሩኻት ምንታይ ክብለኩም ኣብ ኩሉ ንጥፈታትኩም ጽድቂ ዝረዩ ብጽድቂ ነበሩ ሹ ኣምላኽ እንታይ ክገብረኩም እዩ ብፁዓን ብሩኻት እዮም ይብለኩም ስለዚ ድሓር እንታይ ኢሎ ምእንቲ ጽድቂ ስደዱ መንግስቲ ሰማያት ናቶም እያ እሞ ብፁዓን እዮም እንተ ፀረፍኹም እንተ ሰገብኹም ምእንታይ ድማ ክፉ ዘበለ ብሓሶት እንተ ተዛረብኹም እንታይ ኢኹም ኣንቱም ሰባት ሓሶት ብዛዕባኹም ዝዛረቡ ሃለው ብሓሶት ነገር ግን እንታይ ኢልዎም እንተ ፀረፍኹም ኢልዎም ፀርፍሎ አቤት ገዛና አምኔው ገምገም ጽርግያ ነራ ሓደ ጊዜ እጅ ክሪኦ ከለኹ ደስ ማለት ዝሓለፈ ሓላፈ ያው ተዓድና ካትፈልጥዎ እንዲሆ ይድርቢ ሓደ ተገዛስ አንኩል የብዘብልዋ ያጴጤ ተባሂሉ ማለት እዩ መጽ ሓደ ይድርቢ የላ ሓደ ይድርቢ የላ ሓደ ይድርቢ የላ ገምገም ጽርግያ ኮይናኻ ናኻ አምፂናት ገዛ እንሰርሓላ ብጣዕሚ ሓደገኛ እዩ ማለት ንኣምላኽ ብምፍላጥካ ጥራይ ግደፍዎ ትሽምጥማዕ ኣነ ናይ ክርስቶስ እየ ብምባልካ ጥራይ ካብ ሕዋትካ ስደት ይመጽእ ካብ ቤትካ ስደት ይመጽእ ካብ ጎረቤትካ ምንጻል ይመጽእ ካብ ስራኻ ምፍላይ ይመጽእ ብምንታይ ንኣምላኽ ብምፍላጥካ ጥራይ ስለዚ እንታይ ኢሎ እንተ ፀረፍኹም ሰባት ብዘይ ነገራት ወንጌል እንዳሰበኸስ ትጸርፎ ወንጌል እንዳሰበኸ ትጸርፎ ዋላ ሓንቲ እኮ ይበለን ስለምንታይ ይጸርፎ ጸርፎ ስለ ዝግቦ ይጸርፎ ንሱ እስኻ ግና ስለተጸረፍካ እንታይ ይብሎ ኣምላኽ ብፁዕ ይብሎ እስኻ ስለተጸረፍኪ ንስኻ ስለተጸረፍና ንሕና ስለተጸረፍና ድማ ሰባት ክጸርፉ ከሎስ ኣምላክካ ብሩኻት ይብለካ ይመንቆሱ ክብል ከሎ ኣምላክካ ይሰስኑ ይብለካ ይደምሰሱ ክብል ከሎ ኣምላክካ ክበዝሖም ይብለካ ኣምላኽ ብሩኻት ክብለካ ካብኡ ዝዓቢ የለን ስለዚ እንታይ ኢሎም እንተፀረፍኹም እንተሰገግኹም ምስጓጋ ኣሎ ኣነ ሓደ ግዜ ይርኦ ናዘረይ በዚ እንተመፂ በዚና እንወፅእ በዚ ክመፅእ በዚ እንወፅእ ገለ ኣጋጣሚ ወይ ከም ገለ ፀኒኻ ምፅእ ተይሉስ በቃ ኣኺላትካ እያ ስደት ማለት እየ ኣብዚ እኳ ይስደድንኻ ግን ንስደድ ኢና እውን ኣብዚ ትክክለኛ ካብ ቤትካ እንታይ ገብሩኻ ይዓፁኻ እትኻ ናይ ክርስቶስ ኢኻ ኢሎም እንታይ ገብሩኻ ስለዚ እንታይ ገብሮም እተሰገግኹም እንታይ ድማ ክፉ ዘበለ ብሓሶት እንተተዛረብኹም እንታይ ኢኹም ኢሎም ብፁዓን ኢኹም ኢሎም ብፁዓን ኢኹም ብሩኻት ኢኹም ትፅረፉ ትኽእሉ ኢኹም ስለምንታይ ፀሪፉኒ ኢልኩም ስለገዛ ርስኹም እንታይ ትግበሩ ኣይትማጎቱ ኣምላኽ እንታይ ይገብር እዩ ንሱ ይሓልይ ስለዚ ብሓሶት ሓሶት ማለት እዩ ካብ ዜሮ ተበጊሶም ስለዚ ኤልዛቤል ንመንሽሙ እንታይ ኢላቶ ነቲ መሬት ክትወርስ ምስ ደለየት ብሓሶት ምስክር ጌራ እንታይ ጌራ ናቡቴ እንታይ ኢላቶ እዚ ኣካብ ናቡቴ እንታይ ኢልዎ ናቡቴ እዚ ግራት ክሃበኒ ኣንቱም ሰባት ግራት ወይኒ ዝነበረ ግራት ሓምሊ ክገብሮ መቸስ ኣብ ዓድና ሓምሊ ንበሃል ምሽ ግራት ሓምሊ ግራት ንሽ ገለ ብልዎ ግራት ጽቡቕ ዝኾነ ነገራት ግራት ሓምሊ ክገብሮ ሃበኒ ኢልዎ ናቡቴ ድማ ርስታ ቦታተይ የህሊፈ እንታይ ይገብርኒ ኣይህብኒ ኢልዎ
ርስታ ቦታተይ ናተይ ዝኾነ ርስተይ ይሕሊፍ ኣይህብኒ ወላ ንጉስ እንተኾንካ ወላ ገዛኢ እንተኾንካ ኣነ ግና ነቲ ዝሓበኒ ርስተይ እንታይ ገብርኒ ኣይህብኒ ኢልዋ ስለዚ ኤልዛቤል እንታይ ገይራ ሓሶት ምስክርነት ገይራ እንታይ ገይራ ኣፀባቢቓ ናቡቴ ድማ ብዳርባ እምኒ እንታይ ገበረቶ ኣቕተለቶ ኣቤት ኣምላኽ ግን ይውድስ በቲ ሕዋተይ ብሓሶት እኳ ካብ ዜሮ ተበጊሶም ስምኩም ተጸልመተልኩም ነገር ግና ስለይኹም ዝጣበቕ ኣምላኽ ኣለኩም ምክንያቱ ንሱ ኣብ ሰማይ ኣጀንዳ ኣብ ላዕሊ ኮይኑ እንታይ ይብል ብረክቲ ይብል ብፅሕቲ ይብል መንቀብ ዘይብላ ይብል ኣምላኽ ስለዚ ብፁዓን ኢኹም ብሓሶት እኳ እንተተዛረብኹም ብፁዓን ኢኹም ኢሎም ስለዚ ኣብ መወዳእታ እንታይ ኢልዋ ክውዳየ ከምኡ ሓድሽ ነገር ዝተፈጠረ የለን ኣብታ ቁጥሪ 11 12 እንታይ ኢሎ ከምኡ ኸ ቅድሜኹም ንዝነበሩ ነቢያት ሰገጎም እዮም እሞ ኣብ ሰማያት ኣስብኹም ብዙ ስለ ዝኾነ ተሓጎሱ ባህ ይበልኩም ኣብዚኣ እንታይ ኢልዋ ቁጥሪ 12 እዚ ኩሉ 9 ነጥብታት ምስ ተዛረቦም ሓድሽ ነገር ኣይኮነን ክስተቱ ሓድሽ ኣይኮነን ፀርፉ ሓድሽ ኣይኮነን መቕተልቲ ሓድሽ ኣይኮነን ጥርቂ ዝገብሩ ሓድሽ ኣይኮነን በኣኹም ጀምሩ ኣይበልክኹም ቅድሜኹም እንታይ ገይሮም እዮም ስለዚ እንታይ ኣለኩም ኢሎም ኣስብለኩም ኣብዚ ሕጂ ትሪእዎ ዘለኹም ኣብ ሶሻል ሚድያ ሰባት ጫው ኢሎም ኣብቲ ዩቱበር ሪዋርድ ክስለሙ ምሽ ያው ብዙ ነገር ይገብር ሰብ ነቲ ኣፍልጦ ክረክብ ሕዋተይ ኣምላኽ ኣፍልጦ ምንታን ክበና በዚአን 9 ተዛረበ ነጥቢ ነትጋህ ርእስና ንወፍያ ኣምላኽ ድማ እንታይ ኢሎ ስለዚ እንታይ ትግበሩ ሰባት አንተ ንዓይሲ ንበይኒ ከማይ ዝበለ ነገር የለን ትብል ኢኻ ምስ ስደት ምስ መጻእካ ግና እንታይ ኢሎ ቃል ኣምላኽ አንታ ወደ ባዕኻ ኣይተጀመረን ስለዚ እንታይ ኢሎም ቅድሙ ነቢያት እንታይ ገብርዎም ነይሮም ቀትልዎም ነይሮም ንኣምላኽ ዝቆመ ሰብ ንኣምላኽ ታሪክ መጽሓፍ ተዳሪናየሲ ክሳብዚያ ክርስቶስ ዝመጽእ ቤት ኣምላኽ እንታይ ክትገብር እያ ክስደድ እያ ንኣምላኽ ዝደሊ ክስደድ እዩ ስለዚ እንታይ ኢልዎም ከምኡ ከዓ ቅድሜኹም ዝነበሩ ነቢያት ሰጊኦም እዚ ኩሉ ነገር ተገይሩሎም ቅድሜኹም ነይሮም ስለዚ ሓድሽ ትምህርቲ ከም ዘይኮነ እነግረኩም ኣለኹ ኢልዎም ሓድሽ ተርእይቶ ኣይኮነን ሓድሽ ሓሳባት ኣይኮነን እቲ ዝነበረ እዩ ዝድገም ዘሎ ስለዚ መክበብ እንታይ ኢልዎ ኣብ ምድሪ ሓድሽ ነገር የለን ኢልዎ ሓድሽ ነገር የለን በቃ ይደጋገም እዩ ዘሎ ሓቀይደ ሕዋትና እንተዳሪኹም ኣቦታትና እንተዳሪኹም ክንደይ ኣሎ ብፅድቂ ጥራይ ክንደይ ዓመት ገይሮም ኣለዎ 20 ዓመት ምሽ ካብ 2002 ተኣሰሩ ኣለዉ 22 ገይሮም ኣለዎ ብምንታይ ምክንያት ፅድቂ ጥራይ ንኣምላኽ ብምፅዋዕ ጥራይ ስለዚ እንታይ ኣይኮነን ማለት እዩ ሓድሽ ኣይኮነን ሃዋርያት እንታይ ገብርዎም ነይሮም ንስጢፋኖስ ድማ እንታይ ገይሮም እዮም ብዳርባም ንቐትሎም እዮም ነገር ግና ዝገብርዎ ኣይፈልጦሞ ምህረት ግበረ